ሃሌሉያ። ከምዚ ኢልና ክንእውጅ ኢና፣ ብሓጎስ ጎይታ ሙሉእ እየ። ፊልጲ 4:4፣ ብጎይታ ኩሉ ግዜ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። ሃሌሉያ። ብጎይታ ኩሉ ግዜ ሕጉስ እየ። ብምሕረቱ ሕጉስ እየ። ብጸግኡ ሕጉስ እየ። ብፍቕሩ ሕጉስ እየ። ብውዕለቱ ሕጉስ እየ። ብመንፈስ ቅዱስ ሕጉስ እየ። ኩሉ ግዜ ብሓጎስ ምሉእ እየ። ኩሉ ግዜ ብሓጎስ ጽጉብ እየ። ኩሉ ግዜ ብሓጎስ ሓያል እየ። ጽሑፍ እዩ። ቀዳማይ ዜና መዋእል 16:27። ግርማን ክብርን ኣብ ቅድሚ ገጹ፣ ስልጣንን ሓጎስን ኣብ ስፍርኡ እዩ ከም ዝብል ቃሉ። ኣብ ስፍራ ኣምላኸይ ሓጎስ ጥራሕ እዩ ዘሎ። ኣነ ድማ ኣብ ስፍርኡ ምስኡ እየ ዘለኹ። ዓለመይ ናይ ሓጎስ ዓለም እዩ። ስፍራይ ናይ ሓጎስ ስፍራ እዩ። ብጎይታ ኣዝየ ሕጉስ እየ። ኣዝየ ሕጉስ እየ። ጽሑፍ እዩ። መዝሙር ዳዊት 16:11። ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ የማንካ እውን ንዘለኣለም ብጽእና ኣሎ ከም ዝብል ቃሉ። ኣብ ህልውንኡ፣ ኣብ ህልውና ኣምላኸይ ብብዝሒ ሓጎስ ኣሎ። ኣምላኸይ ሓጎሰይ እዩ። ኣምላኸይ ኩሉ ግዜ ብሓጎስ ይመልአኒ እዩ። ጽሑፍ እዩ። ሉቃስ 2:10 ክሳብ 11። እቲ መልኣኽ ከኣ፣ እንሆ፣ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ፣ ከም ዝብል ቃሉ። ሃሌሉያ! ኢየሱስ ዓቢ ሓጎሰይ እዩ። ብእኡ ምንባረይ ብሓጎስ ምሉእ እየ። ሓጎስ ኣምላኸይ ሓይለይ እዩ። ብሓጎሱ እብርትዕ ኣለኹ። ጽሑፍ እዩ። መዝሙር ዳዊት 63:5፣ ረድኤተይ ንስኻ ኢኻ፣ ኣብ ትሕቲ ጽላል ኣኽናፍካ እሕጎስ ኣለኹ እሞ፣ ኣብ ምድቃሰይ ክዝክረካ፣ ብለይቲ እንዳነቓሕኩ ክሓስበካ ከለኹ፣ ነብሰይ ከም ብስብሒ ኣንጉዕ ትጸግብ፣ ኣፈይ እውን ብኸናፍር እልልታ ከመስግናኻ እየን፣ ከም ዝብል ቃሉ። ኣብ ትሕቲ ጽላል ኣኽናፍ ኣምላኸይ ብሓጎስ ምሉእ እየ። ከናፍረይ ብሓያል ድምጺ ብሓጎስ ንኣምላኸይ ዕልል ክብላ እየን። ኣነ ብሓጎስ ኣምላኸይ ምሉእ እየ። ኣነ ብክርስቶስ ሕጉስ እየ። ኣነ ኣብ ሓጎስ ጥራሕ እየ ዝነብር። ኣሜን።